በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስትራሉ ለእግዚአብሔር ከመይ ትብሉ ከመይ ትምስዩ አናብላህ መስገን ሰላም እየ። መጽሐፍ ቲቶ መእተዊ ቲቶ ካብ አረማዊነት እምነት ክርስትና ዝተቐበለ ንጳውሎስ ከዓ ኣብ ስብከተ ወንጌል መሳርሕቱን ሓጋዚኡን ዝነበረ እዩ። ጳውሎስ ነዚ መልእኽቲ እዚ ዝፅሕፎ ናብቲ ብዕድመ ንእሽተይ ዝኾነ ናይ ወንጌል ኣገልጋሊ ቲቶ እዩ። ኣብዚ እዋን እዚ ቲቶ ስራሕ ቤተ ክርስቲያን ንምምዕርራይ ኣብ ቀሬጢስ ነበረ። እዛ መልእኽቲ እዚኣ ሰለስተ ዓበይቲ ቁም ነገራት ዝሓዘት እያ። ቀዳማይ ነገር መራሕቲ ቤተ ክርስቲያን እሩም ጠባይ ክህልዎም ከም ዝግባእ ብፍላይ ድማ እቲ ኣብ ሰብ ቀሬጢስ ዝረአ ዝነበረ ክፉእ ጠባይ ክእረም ከም ዘለዎ ንቲቶ የዘኻኽሮ። ካልኣይ ነቶም ኣብ ውሽጢ ቤተ ክርስቲያን ዘለዉ ህዝቢ ከከም ዕድሚኦም ንዓበይቲ ሰብኡትን ንዓበይቲ ኣንስትን ንመናእሰይን ንኣገልገልትን ከመይ ገይሩ ክምህሮም ከም ዝግባእ ንቲቶ ይምዕዶ። ኣብ መወዳእታ ከዓ ብዛዕባ ክርስቲያናዊ ባህሪ ብፍላይ ብሰላም ብፍቕርን ምንባር ከም ዝግባእ ካብ ቤተ ክርስቲያን ጽልእን ክትዕን መፈለላይን ክርሕቕ ከም ዘለዎ ማዕዳን ትምህርትን ይህቦ። ትሕዝቶ መእተዊ ምዕራፍ 1:1-4 ብዛዕባ መራሕቲ ቤተ ክርስቲያን 1:5-16 ሓላፍነት ኣመንቲ ከከም ዕድሚኦም 2:1-15 ማዕዳን መጠንቀቕታን 3:1-11 መደምደምታ 3:12-15 ምዕራፍ 1 ኣገልጋሊ እግዚኣብሔር ሃዋርያ ኢየሱስ ክርስቶስ ነቶም ሕሩያት ኣምላኽ ንእምነት ክሃንጽ ነቲ ናብ ቅድስና ዝበጽሕ ፍልጥቲ ሓቂ ክሰብኽ ከም ዝተጸውዐ ጳውሎስ እዚ እምነት እዚ ፍልጠት እዚ እቲ ዘይሕሱ እግዚኣብሔር ቅድሚ ዘመናት ዝተስፈወ ናይ ዘለዓለም ህይወት እዩ። ግዚኡ ምስ በጽሐ ብትእዛዝ እቲ መድሓኒና ዝኾነ እግዚኣብሔር ንኣይ ክእውጅ ብዝሃበኒ ስብከት ገይሩ ንቓሉ ገለጾም። እታ ናይ ኩላትና ዝኾነት እምነት ብሓቂ ወደይ ንዝኾንካ ቲቶ ካብ እግዚአብሔር ኣብን ካብ መድሓኒናን ኢየሱስ ክርስቶስ ጸጋን ሰላምን ንኣኻ ይኹን። ስራሕ ቲቶ ኣብ ቀርጢስ ዝሓደኩኻ ከምቲ ዝኣዘዝኩኻ ጌርካ ነቲ እንተይ ተወድአ ዝተረፈ ከተመ ዓራርን በብዓዲ ኤጲስቆጶሳት ክትሸይም ኢለ እየ። ነቐፋ ዘይብሉ ሰብኣይ ሓንቲ ሰበይቲ ሰይደ ብምዃን ብዘይ ምእዛዝን ዘይሕመዩ ኣመንቲ ውሉድ ዘለዎም ይኹኑ። ኤጲስቆጶስ ከም መጋብያ እግዚኣብሔር ነቓፉ ዘይብሉ ክኸውን ይግባእ እዩ እሞ ከምኡውን ዘይዓቢ ዘይኹሪ ዘይሰክር ዘይበኣስ ፍቕሪ ገንዘብ ዘይብሉ ክኸውን ኣለዎ። እኳ ደኣ ተቐባሊ ገሻ ሰናይ ዝኾነ ዝፈቱ ንባዕሉ ዝመላኻዕ ቅኑዕ ቅዱስን ብመጠን ዝነብርን ይኹን። ንሱ በቲ ቅኑዕ ትምህርቲ ምእንታ ክመዓድ ነቶም ዝቃወምዎም መልሲ ምሃብ ምእንታ ክከላኸል በቲ ዝተምሃሮ እሙን ዝኾነ ቃል ይጽናዕ። ብዙሓት ሰባት ብሕልፊ ካብቶም ዝኣምኑ ኣሕዛብ ይግረዙ ዝብሉ ኣይሁድ ዘይእዙዛት ለፍለፍትን መታለልትን ኣለዉ እሞ ንሳቶም ረብሓ ምእንታ ክረኽቡ ኢሎም ቅኑዕ ብዘይኮነ መንገዲ ክምህርዎም ዘይግብኦም እናምሃሩ ንስድራ ዘናውፁ ኣፎም ክትትሕዞም ግቡእ እዩ። ሓደ ካብኣቶም ናታቶም ነቢያት እኳ ሰብ ቀሬጢስ ኩልሻ ሓሰውቲ ክፉኣት ኣራዊት ሓቀያት ከብዳማት እዮም ይብል። እዚ ምስክርነት እዚ ሓቂ እዩ። ስለዚ ቅኑዕ እምነት ምእንታ ክህልዎም ናብ ተረት ኣይሁድ ናብ ትእዛዛት እቶም ካብ ሓቂ ዘድሕርሕሩ ሰባት ከይዝንብሉ ኣጸቢብካ ግለጾም።
ንጹሓት ኩሉ ነገር ንጹህ እዩ ነቶም ርኩሳት ዘይኣምኑ ግና ኣእምሮኣቶም ኣሕሊፉን ሕሊናኣቶምን ርኩስ ስለዝኾነ ንጹህ ዝኾነ ነገር የለን ንእግዚኣብሔር ንፈልጦ ኢና ይብሉ ብተግባሮም ግና ይካሕድዎም ዘይፀርፍዎን ዘይእዝዙን ሰናይ ንምስራሕ ዘይበቕዑን እዮም። ወስብሐት ንእግዚኣብሔር ወለወላዲቱ ድንግል ወለመስቀሉ ክቡር ንዝንጥብጥብዎ ባበ ትጉሃን መላእክቲ የተኣረመለይ ቤተሰበይ ንዝኾንኩም ላይክ ኮማንት እናገበርኩም ሃናፂ ርእይቶኹም ኣብ ኮመንት ከተቕምጡለይ ብትሕትና ይላዎ። ቤተሰበይ ነዘይኮንኩም ደሞ ናይ ደወል ምልክት ምውቃዕ ቤተሰብ ኩኑ እናበልክየ ሰሰናዮ ብካሊእ ቪድዮ ክሳብ ዝመፀኩም ሰሰናዮ ምዕራፍ 2 3 ደሞ ቀፃሊ ሒዘልኩም ክመፅእ እየ። ሰናይ ቅንያት ንኩላትና።